ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 90 ክፋል። ደገፍቲ ብራድ ነቲ ጫውጫው መሊሶም ዓመርዎ። ሕሉፍ ሓሊፍዎም እቲ ሓቂ ንምፍላጥ ተጎጃጂሎም ገለ ናብ ኤልኤም ገለ ናብ ትካል ብራድ ከዱ። ዕላምኦም ነቲ ኣብ ልዕሊ ኣርኣያኦም ዝተፈጸመ ገበን ፍትሒ ንኸውርዱሉ እዩ። ኤልኤምን ትካል ብራድን ተራኺቦም ብዛዕባ እቲ ጉዳይ ዘትዮምስ ነቲ ውዕል ኣፍሪሶሞን ተኸሓሒሶምን ብሰላም ዓጽዮሞን እዮም። እንተኾነ ትካል ናይ ብራድ እቲ ጫውጫው ቀይዲ ክበትኽ ምስ ረኣይዎ ከም ኣማራጺ ዝሰኣኑ ኣብ ቅድሚት ተሰሊፎም ኣብ ጎኒ ዓሚሎም ክስለፉ መረጹ። ትካል ብራድ ድሕሪ ምስ ኤልኤም ምርኻቦም ልክዕ እንታይ ከም ዘጋጠመ ምሉእ ስእሊ ሒዞም እዮም። ብራድ ናይ ምትካእ ውሳኔ ብዳይሬክተር እዩ ተወሲኑ። እቲ ከም መተካእታ ዝተመረጸ ሰብ ከኣ ብመገዲ ፈለጥቲ ኣማዩ መጺኡ። ነዚ ሓበሬታ ካብ ትካሉ ዝሰምዐ ብራድ ብቐጥታ ሓድሽ ጽሑፍ ኣብ ማሕበራዊ መራኸቢታቱ ዘርግሐ። ኣማ በዲለካ ኣይፈልጥን እየ፣ ሻርሙጣ ኢኺ። ነቲ ጽሑፍ ስእሊ ማእኸል ኣጻብዕቲ ኣሰንዩ ዘርጊሕዎ። ድሕሪ እዛ ጽሕፍቲ ምዝርጋሓ ኢንተርነት ብርእይቶታትን ትንታኔታትን ከም ሕሱም ተጎጽጎጸ። ሓደ ህቡብ ተዋሳኣይ ኣንጻር ሓንቲ ህብብቲ ሞዴል። ኣማ ቅድሚ ካብታ ዝነበረታ ቫን ምውጽኣ ቻርሎት ጋርሽያ ነቲ ጽሑፍ ረኣየቶ። ብቐጥታ ናብ ሪቻርድ ደዊላ ንኽመጻን እንታይ ከም ዘጋጠመ ምሉእ ሓበሬታ ንኽህባን ኣዘዘቶ። ንስኺ ገዛ ኸይድካ ኣዕርፊ። ሪቻርድ ንኣማ ተዛረባ። ቻርሎት ናባይ ግደፍያ። እቲ ናይ ብራድ ምትካእ ሓሳብ ናይ ኣማ ምዃኑ ቻርሎት ክትፈልጥ ድላዮ ኣይኮነን። እንተፈሊጣ ኣማን ቻርሎትን መሊሰን ኣብ ከመይ ዝበለ ኲናት እየን ክጽመዳ። ቻርሎት ንኣማ ንኸተንብርክኽ ዘይሕሱብ ክትሓስብ ትኽእል እያ። እዚ ማለት መገዲ ኣማ ኣብ ኤች ወርልድ ኣይክጥዕን እዩ። ልዕሊ ግቡእ ኢኻ ኣበርቲዕኻ ትሰርሕ ዘለኻ። ኣማ ኪንዮ ዘረብኡ ንሓሳቡ ተረዲኣ ድሕሪ ምዝራባ ካብታ ቫን ወረደት። ወሪዳ ቁሩብ ሰጒማ ንድሕሪት ቁሊሕ ምስ በለት ሊዛ ትስዕባ ከም ዘላ ምስ ኣረጋገጸት ተዛረበታ። ገዛ ኸይድኪ ዘይተዕርፊ? ንምንታይ ትስዕብኒ ኣለኺ? ምናልባት እዚ ጉዳይ ጸቕጢ ፈጢሩልኪ ከይህሉ እንድየ ተሻቒለ። እዚ ቀሊል ጉዳይ ንሓጎሰይ ክዘርጎ ኣይክእልን እዩ። ኣማ ረጊኣ መለሰትላ። ኣብ ክንድኡ ገለ መርትዖታት ዝኾነና ነገራት ሃሰው በሊ። ካብ በልኪ ሓራይ፣ ምናልባት ግን ዝኾነ እንተደሊኺ ደውልለይ ኢኺ። ሊዛ ብኣጻብዕታ ናይ ምድዋል ምልክት እናገበረት ተዛረበት። ድሕሪ ኣማ ተሰማሚዓ ርእሳ ከም ዝነቕነቐትላ ምስ ኣረጋገጸት፣ ሩፍታ ተሰሚዕዋ ካብቲ ሬቤካ ናብ ገዛኣ ተመርቀፈት። ኣብታ ምሸት ብናይ መስኮት ፔትሮ ንምዕራብ ኣንፈትካ ምስ ትጥምት፣ ጸሓይ ደም በጊዕ ዝመስል ሕብሩ ጭራ ክትፍኑያ ትጸንሓካ። ብሰንካ ሕብሪ ሰማይ ብባልባል ዝብል ዘሎ ሓዊ ዝመስል ቅብኣት ዝተቐብአ መሰለ። ኤሪክ ብደገ ኣምሲኡ ንማዕጾ ገዝኡ ደፊኡ ምስ ኣተወ፣ ጽብቕቱ ኣብ ሳሎን ተጎንብያ ደቂሳ ረኣያ። ካብ ድቃሳ ንኸበራብራ ድላይ የብሉን። እንተኾነ ኣማ ህልም ዝበለ ድቃስ ወሲድዋ ብዘይምንባሩ ኣትዩ ጫምኡ እናውፅአ ሰማዓቶ። መጺኻ ዲኻ? ኤሪክ ርእሱ ነቕነቐላ። ሉክ ንድሕሪት ተመሊሱ ጸብጻብ ንኸቕርበለይ ሓቲተዮ ነይረ። ትፈልጢ ዲኺ? ኣብዚ ውሽጢ 3 ወርሒ ካብ ንምርዖ ጥራሕ ክንደይ ግዜ ብኣኻ ኣብ ማሕበራዊ ሜድያታት ዜና ከም ዝተሰርሐ። ጃኬቱ ድሕሪ ምውፅኡ ኣብ ጎና ከይዱ ኮፍ በለ። ኣይጸንሐን ድሕሪ ኮፍ ምባሉ ንእለቱ ስሒቡ ናብ ሕቑፉ ሸጎጣ። ኣብዚ ናይ ሎሚ ፍጻሜ ብቐሊሉ ኢኺ ሰባት መርትዖታት ንኽረኽቡ ማዕጾ ብጉሕትኑ ገዲፍክሎም። ምናልባት ነቲ ጽሉል ሓሳብኪ ክቕበሎ ኣይነበረንን። ኣማ ርእሳ ኣቕኒዓ ካልእ ገዲፋ ንኣዒንቲ ሰብኣያ ጠመተተን። መን እሞ በዚ ግሩም መልክዕ ከማርኸኒ ኢልካ እዩ? ሪቻርድ ንመጀመርያ ግዜኡ እዩ ኣብ ቤት ጽሕፈት ኣካየዲት ስራሕ ኤች ወርልድ ኣብ ናይ ስነ ኣእምራዊ ወጥሪ ኩነታት ተጸሚዱ። ቻርሎት ነቲ ልዑል ስልጣና ተጠቂማ ነቲ ዘይሓላፍነታዊ ተግባርያ ምኽንያታዊ ክትገብሮ ኣብ ጻዕሪ ነይራ። እንተ ደኣ ንብራድ ራይሊ ክትክእዎ ደልዮም ባዕሎም መሪጾም ዘይትክእዎ፣ መን ኮንካ ኢኻ ንስኻ ተካእ ተምጽኣሎም? ሪቻርድ፣ እንትርፊ ብቑዕ ምኽንያት ካልእ ከተስምዓና ኣይደልን እየ። ንኣማ ኣብ ሞስኮ እንታይ ከም ዘጋጠማ ምድጋሙ ኣየድልየክን እዩ። ሕጂ እውን ብዘይ ወዓለቶ ብብራድ ትዋረድ ኣላ። ንስኺ ኣካየዲት ስራሕ ናይ ትካላ ኢኺ። ከም ዝመስለኒ ንሰራሕተኛኺ ናይ ምክልኻል ሓላፍነት ከም ዘለኪ ዝረሳዕኺ ኢኺ ትመስሊ። ሪቻርድ፣ ቀይሕ መስመር ትጥሕስ ኣለኻ። ቻርሎት ሕርቃን ሓዊሳ ነታ ኣብ ቅድሚኣ ዝነበረ ጣውላ ብኸብዲ ኢዳ ኣላሃመቶ። ኣነ ኣካየዲት ስራሕ ናይ ኤች ወርልድ እየ። ኣብዚ ህንጻ ኣነ እምበር ካልእ ኣጻብዕቱ ከዋጣውጠለይ መሰል የብሉን። ኣማ ከም ካልኦት ኣሚን እናበለት ብትእዛዝኪ ስለ ዘይትምራሕ ኢኺ ክትከላኸልላ ድላይ ዘይብልኪ። ሪቻርድ ተዛረበን ቀጸለን። ዘይከም ትጽቢትኪ ወናኒት ሓርነታ ብምዃና ክትጸርዮ ኣይከኣልክን። ከም ድላይኪ ክትግዝኣልካ ኣይከኣለትን። ሪቻርድ ድሕሪ ምዝራቡ ነቲ ዝተፈጠረ ስምዒት ቻርሎት ምስ ተንብቦ ንውሽጣ ከም ከብዲ ኢዱ ዝፈልጦ እዩ ዝመስል። ጸቕጥን ጽዋገን ተደማመርዋ። ነዚ ሽግር ባዕልኹም ኢኹም ፈጢርኩሞ። ቻርሎት ተዛረበትን ቀጸለትን። ስለዚ እንታይ ኣምሲሉ እዩ ትካልና ሓላፍነት ዝወስደልኩም? እቲ ኣማኸ ርእሲ ዝበሃል የብላን ድዩ? ብራድ ህቡብ ተዋሳኢ ጥራይ ዘይኮነ ድሕረ ባይትኡ እውን ቀሊል ዘይምዃኑ ኣይትፈልጦን ድያ? ንዕኡ ምንእኣስ ወይ ምምልላስ ሳዕቤኑ እንታይ ምዃኑ ኣይትፈልጥን ድያ? ሪቻርድ ድሕሪ ንዘረባኣ ምስምዑ ናይ ተስፋ ቆረጻት ዝሑል ሰሓቕ ስሒቑ ተዛረበ። ብምርጫኺ ኢኺ ንኣማ ኣፈሪምክያ። ዕላማኺ ፈውሲ ኤሪኣድኒ ንኽትኮነኪ ነይሩ። ሕጂ ዕላማኺ ምስ ሃረምኪ ከም ሓንቲ ኣገልግሎታ ዝወደአት ሰብ ኣብ ልዕሊኣ ዝነበረኪ ተገዳስነት ጎዲሉ ማለት ድዩ? ሪቻርድ፣ ኣብ ልዕሌኻ ዘለኒ ዓቕሊ ዘይጽንቀቅ ኮይኑ ይስምዓካ ከይህሉ። ቻርሎት ኪንዮ ናይ ቃላት መጠንቀቕታኣ ኣጠማምታኣን ስምዕታን እውን ሓደጋ ዝሸተቱ መሰሉ። እንተኾነ ሪቻርድ ንመጠንቀቕታኣ ዝተገደሰሉ ኣይመስልን። ካብ ኮፍ መበሊኡ ተሲኡ ሓንቲ ኢዱ ኣብ ጅቡኡ ኣእትዩ ተዛረበ። ኢሂ፣ ዓቕልኺ እንተወዲእኺ ናተይ ወይ ናይ ኣማ ሽማ ጸሊምኪ ከተባላሽዎ ኢኺ ማለት ድዩ? ወላ ደኣ ቻርሎት ኣፍጢጣ ትጠምቶ ዘረብኡ ቀጸለ። ብዛዕባ እዚ ናይ ኣማ ኣጋጢሙ ዘሎ ጸለመ ብዙሕ ኣይትሰከፊ። ዘዕግብ ምኽንያት ከዳልወልኪ እየ። እንተኾነ ቻርሎት፣ ከምዚ ዝርእየኪ ዘለኹ ክውስኖ ዘይትደልዮ ውሳኔ ንኽውስን ዝደፋእኽኒ ኮይኑ ይስምዓኒ ኣሎ። ዘድልዮ ምስ ተዛረበ ካብቲ ቤት ጽሕፈት ንኽወጽእ ነቐለ። እንተኾነ ከይወጸ ቻርሎት ተዛረበት። እንታይ ማለትካ ኢኻ? ሪቻርድ ናብኣ ከይጠመተ መለሰላ። ካብዛ ሰዓት እዚኣ ጎንኺ ዝኾነሉ ምኽንያት ኣይረኣየንን እዩ። ስምዒት ቻርሎት ድሕሪ ንቓላቱ ምስማዓ ንእለቱ ተቐየረ። ወላ ደኣ ዘረብኦም ንኽቕጽሉ ድላይ የሕደራ፣ እንተኾነ ሪቻርድ ዕድል ኣይሃባን። ኣብ ዝነበረቶ ገዲፍዋ ካብ ቤት ጽሕፈታ ወጸ። ብሰንኪ ኣማ እሞ ኸኣ ብዘይጠቅም ነገር ናይ 10 ዓመት ምሕዝነትና ሸለል ኢልዎ? ሪቻርድ ነዚ ውሳኔ ብሰንኪ ኣማ ዘይኮነ ብሰንካ ከም ዝበጽሖ ኣይተረድኣን። እቲ ዝፈልጦ ጠባያ ጠቕሊሉ እዩ ተቐይርዎ። ስለምንታይ እዮም ሰባት ስልጣን ምስ ሓዙ ሕልንኦም ዝሸጡ? ካብቲ ዘገርሞ እዩ። እንተኾነ ሓደ ነገር በረሃሉ። ኣብዚ ዝሓለፈ ውሑድ ዓመታት ኤች ወርልድ ዝኾነ ዕቤት ኣየርኣየን። ኣካይድኡ ቀይሩ እዩ። ምናልባት ሓደ ሰብ ንቻርሎት ጋርሽያን ኤሪክን ከነጻጽሮም ምስ ዝፍትን እቲ ፍልልዮም ናይ ሰማይን መሬትን እዩ። እቲ ዝጀመረ ጫውጫው ክንህር እምበር ክዝሕል ኣይተረኣየን። ብራድ ነቶም ናይ ፋይናንስ ጸገም ዘይብሎም ኤልኤም ኮነ ነቲ ህቡብ ዳይሬክተር ዕላማ ክገብሮም ኣይመረጸን። ሙሉእ ኣተኩርኡ ናብ ኣማ እዩ ገይርዎ። ዝገበረት እንተገበረት ብድሕሪት ኮይኑ ዝድግፋ ሰብ ክሳብ ዘየለ ናይቲ ዝነበረ ናይዚ ሓድሽን ሕነ ንኽፈዲ ዕላማ ንኽገብራ እታ ዝጠዓመቶ እያ። ኤች ወርልድ ንኣማ ክከላኸሉላ ዘይረኣዩ ደገፍቲ እውን ሓድሽ ወረ ክነዝሑ ጀመሩ። ወላ ደኣ ብማዕረግ ዘለዎ ኣቀባብላ ምስ ኤች ወርልድ ትፈርም፣ ቻርሎት ግን ከም ኣቀባብልኣ ከም ዘይትግደሰላ ዘሕብር ወረ። ኣማ ከም ናይ ኩሉ ግዜ ነዚ ጉዳይ ዝምልከት ቀልጢፋ ዝኾነ ግብረ መልሲ ኣየርአየትን። ውዒሉ ሓዲሩ እቲ ሓቂ ምውፅኡ ኣይክተርፎን እዩ። ወላ ደኣ ውዒላ ሓዲራ ካብዚ ጸለመታት ንነብሳ ከም ተገላግላ ትተኣማመን፣ ሓደ ጌጋ ከም ዝፈጸመት ግን ተኣምን እያ። ኣማ ኣብቲ ውሳኔ ናይ ዳይሬክተር ኢዳ ኸተእቱ ኣይነበራን። ወፂኣ ንኸይትዛረብ ዝመረጸትሉ ካልእ ምኽንያት ኣለዋ። ኣብቲ መወዓውዒ ንነብሳ ዘይኮነ ንኤልኤም ወኪላ እያ ኸይዳ። እንተ ደኣ ብቐጥታ ጌጋኣ ተኣሚና ንኤልኤም ዓቢ ጽፍዒት እዩ ክኸውን። ብዓቢኡ እቲ ጌጋ ግን ናይ ብራድ እዩ። ደገፍቲ ብራድ ሓውሲ ናብ ጽሉላት እዮም ተቐይሮም። ወላቶም ንጽህና ዘረጋገጹትሎም ናይ ቀደም ታሪኽ እናምጽኡ ከዋርድዋ ጀመሩ። ዝዘንባ ዝነበረ ጸርፍታት መን እሞ ክስኮሞም? እቲ ዘገርም እዚ ኩሉ እናገበሩ ሽውሃቶም ክዓግበሎም ኣይከኣለን። ሕሉፍ ሓሊፍዎም ክሳብ ሓደጋ ኣጋጢምዋ ከም ዝሞተት ዝሕብር ዝተመስርሐ ዜና ኣብ ማሕበራዊ መራኸቢታት ጸሓፉ። እዚ ከይኣክል መታን ኩሎም ስድራኣ ከርክብዋ ኣኪቦም ከቃጽልዎ ምዃኖም እውን ኣፈራርሑ። ቅድሚ ሕጂ ምስ ደቂ ኣንስትዮ ሞዴላት እንተዘይኮይኑ ኣንጻር ደቂ ተባዕትዮ ብዙሕ ምውጣጥ ኣጓኒፍዎ ኣይፈልጥን እዩ። ደገፍቲ ናይተን ደቂ ኣንስትዮ ውሳኔታቶም ብመጠኑ ዝተጋነነ ኣይኮነን። ብውሕዱ መሰረቱ ምኽንያታዊ ኢሎም ዝኣምኑሉ እዮም ዝገብሩ። ናይ ደቂ ተባዕትዮ ደገፍቲ ግን ኣዝዮም ዝተፈለዩ እዮም። ነዚ ርእቶታት ዘንበበት ኣማ ኤሪክ ከይሪኦ ተሰከፈት። ዝኾነ ሻቕሎት ክሓድሮ ኣይትደልን እያ። ስለዚ ኣብ ቅድሚኡ ዝኾነ ከም ዘየጋጠመ ኮይና ክትዋሳእ ወሰነት። ብሕቡእ ናብ ሉክ ደው ኢላ እውን ብዛዕባ እዚ ጉዳይ ንኤሪክ ንኸይነግሮ ሓበረቶ። እንተኾነ ኤሪክ ኣቐዲሙ ኩሉ ፈሊጡ እዩ ጸኒሑ። ኤሪክ ብግድኡ ኣማ ብዛዕባ እዚ ዝኾነ ኣፍልጦ ንኽህልዋ ድላይ ኣይነበሮን። ክሳብ ናብ ሊዛ ደው ኢሉ ዝኾነ ርእቶታት ኮነ ትንታነታት ከይትዕዘብ ንኽትከታተላ ተወኪስዋ እዩ። ስለዚ ክልቲኦም በብወገኖም እንታይ ኣጋጢሙ ከም ዘሎ ይፈልጡ እዮም። እንተኾነ ሓደ ነቲ ሓደ ከውክኣሉ ፍቓደኛታት ኣይነበሩን። ኣብ ማሕበራዊ መራኸቢታት ንኣማ ምጥቃዕ ቀጻሊ እዩ ዘሎ። በዚ ፍጻሜ ብራድ ብጣዕሚ ተሓጒሱ። በዛ ኣጋጣሚ ደጊሙ ኣብ ጽምብላት ናይ ፋሽን ሾው ኮነ ኣብ ካልእ ናይ ትካላት መዋዕውዒ ንኸይዕድምዋ ተተስፈወ። ብራድ ኣርኣያ እዩ። ኣማ ክሳብ ነቲ ጅግናይ ዘይተንከፈቶ እንታይ ዓይነት ሰብ እያ ኣይምገደሰንን። ዝኾነ ርእቶ ኣይመሃለወንን። ርእቶኡ ብጸርፊ ቀጸለቶ። ካልኦት ደገፍቲ እውን ርእቶታት ኣውሓዙ። ኣማ እንታይ ደኣ ተዳሂልኪ ዲኺ? ንምንታይ ኢኻ ኣብ ማሕበራዊ መራኸቢታት ቀሪብኪ? ንብራድ ይቕሬታ ሓቲትኪ ነብስኺ ዘይተድሕኒ? ማለተይሲ ንሙሉእ ህይወት ክተሓቢእኺ ከም ዘይትወፅዮ ርዱ እዩ። ኣቲ ሻርሙጣ! እምበኣር ዝገበርኪ ምስ ገበርክስ ፍርሒ ተሰሚዕኪ ኣብ ቀምሻ ዲኺ ክትሕብእ ወሲንኪ ሓቀይ? እምበኣር ምሳና ምስ ደገፍቲ ብራድ ምልኻፍ ከም ዘየዋጻእኪ ተረዲእኺ። ተጠቀምቲ ኢንተርነት በዚ ናይዚ ጉዳይ ዝሸራሸሩ ጽሑፋትን ትንታኔታትን ተበጽበጹ። እቲ ዕድለኛ ብራድ ሰዓብቱን ተደናገጽቱን መሊሶም ሰሰኑሉ። ድሕሪ ብዙሕ ዕግርግር ኤልኤም እንታይ ከም ዘጋጠመ ንምግላጽ ብቐጥታ ዝመሓላለፍ መደብ ሓዙ። ናይዚ ኩሉ ጫውጫው ቀንዲ ተሓታቲ ብራድ ራይል ባዕሉ እዩ። ደንጉዩ እንተዘይመጽእ እዚ ኩሉ ዋጭዋጭታ ኣይምተፈጠረን ነይሩ። ነዊሕ ተጸቢናዮ ክመጸና ኣይከኣለን። ስለምንታይ ከም ዘይመጸና ዘእምን ምኽንያት እውን ኣይተዋሃበናን። ወኪልና ንማናጀር ብራድ ራይል ረሲዕዎ ንኸይከውን ንምዝኽኻር ደው ኢሉሉ እዩ። ዘይመምጺኦም ኢሎም ዘቕርብዎ ምኽንያት ብጣዕሚ እዩ ዘሕርቐካ። ብራድ ምስ ኣማ ንኽድረር ድላይ ነይርዎ። እንተኾነ ኣማ ንድልየቱ ነጺጋቶ ኣይተሓጎሰን። ስለዚ ሕንኡ ኣብ ልዕሊ ኣማ ዝፈዲ ዘሎ መሲልዎ ናብቲ ውዕል ዝኸተምናሉ መዋዕውዒ ኣይመጸን። እቲ ከም ፍታሕ ዘቕረቦ ጠለብ ናይ ሕሱራት ጠለብ እዩ። ኣማ ኣብ ቅድሚኡ ተንበርኪኻ ይቕሬታ ንኽትሓቶ ንኸነእምናዮ ሓቲቱና። እዚ ጠለቡ ብኣናኤልኤም ይኹን ብዳይሬክተር ከምኡውን ብኣማ ባዕላ ፍጹም ተቐባልነት ኣይረኸበን። ስነ ምግባር ዝበሃል ዘይብሉ ሰብ እዩ። ንኻልኢታት ኣዕሪፉ ዘረብኡ ቀጸለ። ድሕሪ እዚ ብናይ ዝኾነ ተቃውሞ ድምጺ ንብራድ ብብቑዕ ሰብ ንኽንትክኦ ወሲንና። ኣይጽናሕናን፣ ክትክእዎ ይኽእሉ እዮም ዝበልናዮም ውሑዳት ዘይኮኑ ሰባት እውን ሓጺና። ካብቶም ዝቐረቡ ሕጹያት ነቲ ማናጀር ኣማ ከም ሕጹይ ዘቕረቦ ሰብ መሪጽናዮ። እዚ ውሳኔ ምስ ኣማ ጠቕሊሉ እዩ ዘተሓሕዝ ዘይብሉ። ብራድ ግን ቀልጢፉ ናይ ሓሶት ዛንታ ምሂዙን ንብዙሓት ኣዳናጊሩን። ንሓቂ ጎስዩ ነቲ ፍጻሜ ንናይ ውልቃዊ ሕነ መፍደይኡ ክጥቀመሉ መሪጹ። ኣብዚ ጉዳይ ባዕሉ ብራድ እዩ ምስ ነብሱ ክዕረቕ ዘለዎ። መንቀሊ ናይዚ ኩሉ ጋሕመጥመጥ ባዕሉ እዩ። ንነብሱ ኣየታልላ። ኣብ ማሕበራዊ መራኸቢታት ዘየድሊ ጸቕጥን ጌጋ መረዳእታታትን እዩ ፈጢሩ ዘሎ። ነዞም በዚ ዝተረበሽኩም ኤልኤም ይቕሬታ ንሓተኩም። ኣብዚ ኩሉ ከይዲ ደገፍቲ ብራድ ሓደ ነገር ንኽንርዳእ ኣብቂዖሙና እዮም። ውዒሎም ሓዲሮም ንዘጸልዎኻ ነገራት ሓደ ሓደ ግዜ ተጸጊዕካ ምርኣዮም ኣገዳሲ ኮይኑ ኣይስማዓናን። ብዝያዳ ኣብ ናይ ኢንተርቴይንመንት ኢንዳስትሪ ነገራት ፈኸም ኣብ ዝብሉሉ መሳርሒኻ ኣልዒልካ ምቅላስ ጥራሕ እዩ። ኣብ መወዳእታ ንሚስተር ብራድ ራይል ጸጽቡቑ እናተመነኹ ዘረባይ ክዓጹ። ኤልኤም ንመግለጺኦም ዝኸውን መርትዖታት ኣየቕረቡን። እዚ ጠለብ ናይ ኣማ እዩ። ምኽንያቱ ብራድ ድሕሪ መግለጺ ኤልኤም ምስምዑ መልሰ መጥቃዕቲ ከም ዝገብር ትርድኦ እያ። ስለዚ በብደረጅኡ ጌራ ኢዱ ከም ዝህብ እያ ክትገብሮ ደልያ። እንተቲ ኤልኤም ተቢዖም ኣብ ቅድሚ ሜድያ ወፂኦም ብቐጥታ ክዛረቡ ዝወሰኑሉ ምኽንያት ኣቐድም ኣቢሉ ካብ ቤት ጽሕፈት ኣካይዲ ስራሕ ኮላይዶስኮፕ ደወል ምቕባሎም እዩ። ደገፍቲ ብራድ ከምቲ ትጽቢት ዝተገበረሎም ግብረ መልሲ ኣርኣዩ። ንብራድ ተኸላኸሉሉን ናይ ሕርቃን ተሃኖም ኣብ ልዕሊ ኣማ ኣማለስዎን። ብራድ ኣብ ሞይኡ ሓኾተ እዩ። ናብ ቦታ ቆጸራ ኸ እሞ ፈጺሙ እዩ ክድንጉ ዘይክእል። ከመይ ድዮም ገይሮም እዮም ብራድ ብዋጋ ስራሕ ካልኦት ሕኑ ክፈዲ ደልዩ ዝብሉ? ኣብ መወዳእታ መን እዩ ተሓቀኛ፣ መን እዩ ተሓሳዊ ክኸውን ሃንቀው ኢለ እየ ዝጽበ ዘለኹ። ኤልኤም መሕፈሪ ዝበሃል ዘይብሎም ትካል እዮም። ኤልኤም ብተግባሮም ተጣዒሶም እንተዘይተናሲሖም ክሳብ እቲ ሓቂ ትወፅእ ኣንጻሮም ክንቃለስ ኢና። ኣማ ሓንቲ ሰራም ሰብ እያ። ዝኾነ ቃል ከይተዛረበት እያ ብሳልሳይ ኣካል ድሌታ ከም ዝመሓላለፈላ ትገብር። ድሕሪ መግለጺ ኤልኤም ደገፍቲ ብራድ ዝጭብጥዎን ዝገብርዎን ይጠፊእዎም። ኣማ ይቕሬታ እንተዘይሓቲታ ንኤልኤምን ኣማን ኣብ ናይ ደገፍቲ ብራድ ብላክሊስት ከም ዘእትውዎም ኣፈራርሑ። ፍርያት ናይ ኤልኤም ምጥቃም ጠቕሊሎም ከም ዘቋርጽዎ፣ ከምኡ እውን ናይቶም ንኣማ ከስርሕዋ ፈቓደኛታት ዝኾኑ ትካላት ፍርያት እውን ከም ዘይገዝኡ ኣፈራርሑ። ነዚ ኩሉ ፍጻሜ ኣብ ቤት ጽሕፈታ ኮይና ትዕዘብ ዝነበረት ቻርሎት ገለ ዘርባሓ ነገር ክትገብር ከም ዘለዋ ኣብ ውሳኔ በጽሐት። ኣይጸንሐትን ናብ ኣማ ደው ኢላ ግድን ቀልጢፋ ናብ ቤት ጽሕፈታ ክትመጻ ከም ዘለዋ ነገረታ። ከም ድላያ ኣማ ቀልጢፋ ምስ መጸታ ኮለል ኣይመረጸትን። ብቐጥታ እቲ ዝደለየቶ ተዛረበት። ነዚ እናዓበየ ዝኸይድ ዘሎ ጉዳይኪ ብኸመይ ከ ኣብ ትሕቲ ቁጽጽር ከተእትውዮ ወሲንኪ ዘለኺ? ቅድሚ ሕጂ ከምዚ ዓይነት ናይ ደነቑር ስራሕ ሰሪሕኺ ርእየካ ኣይፈልጥን እየ። እንታይ እዩ ጸገምኪ? ብዙሓት ደገፍቲ ናይ ብራድ እዮም ብኣካል ወፂኺ ይቕሬታ ንኽትሓቲ ንህንጻና ከቢቦሞ ዝጽበዩኺ ዘለዉ። ይቕሬታ ከይሓተትኪ ዝገድፉኺ ኣይመስሉን እዮም። እዚ ኩሉ እንታይ ኣምጽኦ? እቲ ኣብ ጎኒ ኣማ ኮፍ ኢሉ ቻርሎት ንኣማ ከተጥቃዕ ዝረኣየ ሪቻርድ ቅድሚ ኣማ ተዛረበ። ንእሽቶ ዓቕሊ ግበሪ ቻርሎት፣ ኣይትኣምንና እንዲኺ? ሪቻርድ፣ ምስ ኣማ እምበር ምሳኻ ይዛረብ የለኹን። እቲ እናማዕበለ ዝኸይድ ዘሎ ናይ ምቅዋም መንፈሱ ቅጭ እናምጽኣላ መለሰትሉን ቀጸለትን። ናይዚ ኩሉ ጠንቂ እታ ድራር እያ። ሽዑ መዓልቲ ነዛ ዘይትጠቅም ድራር ሓራይ እንተትብልኒ ነርኪ ኣብዚ ኩሉ ሽግር ኣይምወደቅክን። ርግጸኛ ዲኺ ተደሪርና ንኽንፈላለ ጥራሕ ነይሩ እቲ መደብ? እታ ተሚላ ክትሰምዕ ዝጸንሐት ኣማ ተዛረበት። ኩላትና ዓያሽ ይኮናን። ከምቲ ንሼሮል ጌርክ ዘታለልክያ ንዓይ ከተታልልኒ ኢልኪ ትሕሰብዮ። ቻርሎት ብመልሲ ኣማ ተገሪማ ቀው ኢላ ጠመተታ። ካብ ኣማ እዛ ዓይነት መልሲ ኣይኮነትን ተጸብያ። ኣማ ሪቻርድ ነቲ ካብ ውሽጣ ዝግንፍል ዝነበረ ዝመስል ሕርቃና ንኽገትኦ ጣልቃ ክኣቱ ፈተነ። እንተኾነ ኣማ ኣብ ሕጂ በጺሓ ንድሕሪት ትብለሉ ምኽንያት ኣይተራእያን። ኣብ ልዕለይ እንታይ መደብ ሒዝኪ ነይርኪ? ብቐሊሉ ክንርድኦ ንኽእል ነገር እዩ። ኣማ ቀጸለት። ብጣዕሚ እየ ዘኽብረኪ ነይረ። ከምዚ ዓይነት ዘረባ ክትዛረብኒ ኣይተጸበኹኽን። ድምጻ ርጉእን መጠንቀቕታ ዝመስልን ኮይኑ ክሳብ ንቻርሎት ፍርሒ ዝስምዓ እዩ ገይርዋ። ኣብ መወዳእታ ቻርሎት ንኣማ ምጥማት ኣቋሪጻ ተዛረበት። ክሳብ ነዚ ጉዳይ ኣብ መዕለቢኡ ዘየብጻሕክዮ ዝኾነ ተወሳኺ ስራሕ ከቕርበልኪ ኢልኪ ከይትጽበዪ። ካብዛ ሰዓት እዚኣ ንስኽን ነብስኽን ጥራሕ ኢኹም። ኣማ ንኹሉ መደባት ቻርሎት ዳርጋ ብቐሊሉ እያ ትርድኦ ዘላ። ንስኽን ነብስኽን ክትብላ ከላ ሓደ መደብ ስለ ዝነበራ እዩ። ነዚ ተፈጢሩ ዘሎ ጉዳይ ኣማ ንኽትፈትሖ ዓቕሚ ከም ዘይብላ ርግጸኛ እያ። ሻቡ ኣብ ክንዲ ንብራድ ተንበርኪኻ ይቕሬታ ትሓትት፣ ናብ ኤች ወርልድ ተመሊሳ ዕቑባ ክትሓትት እያ። ብውሕዱ እንተ ደኣ ነዚ ጌራ ናይ ሞዴል ሞያኣ ኣብ ኤች ወርልድ ክወሓሰላ እዩ። ድሕሪ እዚ ኣማ ሙሉእ ብሙሉእ ኣብ ትሕቲ ቁጽጽር ቻርሎት ክትወድቕ እያ። እንተኾነ ኣማ ድሕሪ ዘረባ ቻርሎት ምስማዓ ሓንሳብ ጠሚታታ ካብቲ ኮፍ ኢላቶ ዝነበረት ተሲኣ ማዕጾ ከፊታ ንደገ ወጸት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።